ንሰግር፣ ኣብ ብሪጣንያ ዝርከቡ ሃገራዊ ውዳቤታት ንሃገራዊ ሓድነትን ሃገራዊ ረብሓን ኩሉ መዳያዊ መኸተኦም ኣንጻር ኩሉ ውዲታትን ተጻብኦታትን ከም ዘሐይሉ ውዳበና ምሕያል ዓጸፋ ምስራሕ ብዝብል ቴማ ብ15 ታሕሳስ ኣብ በርሚንግሃም ኣብ ዘቃንዕዎ ዓመታዊ ኣኼባ ኣረጋጊጾም። ኣብቲ ካብ ማንቸስተር፣ ሸፊልድ፣ ሊድስ፣ ኮቨንትሪ፣ ኒውካስትል፣ በርሚንግሃም፣ ኖቲንግሃምን ለንደንን ዝመጹ ሓለፍትን ወከልትን ናይቶም ውዳቤታት ዝተረኸቡሉ ኣኼባ፣ ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ተስፋሚካኤል ገራህቱ፣ ንህሉው ኩነታትን ምዕባለታትን ሃገር፣ ከምኡ'ውን ኣንፈት ህዝባዊ መኸተ ኣብ ብሪጣንያ ኣመልኪቱ ንተሳተፍቲ ሰፊሕ መብርሂ ኣቕሪቡ። ተሳተፍቲ ብወገኖም ንገምጋም ንጥፈታት ህዝባዊ መኸተ ኣብ ብሪጣንያ፣ ኩነታት ህዝባዊ ሽማግለታትን ምምራጽን ምቋምን ሃገራዊ ሽማግለ ብደረጃ ብሪጣንያ፣ ገምጋም ተመክሮ ንጥፈታትን ጥርናፈታት ንምድልዳል ዝውሰድ ስጉምትታትን፣ ኣገልግሎት ቆንስላዊ ጉዳያት፣ ንጥፈታት መንእሰያት ህግደፍን መደባት 10ይ ዋዕላን፣ ከምኡ'ውን ንጥፈታት ጥሙር ህዝባዊ መኸተ ኣብ 2014 ብዝምልከት በብዝምልከቶም ሰባት ኣብ ዝቐረበ መብርሂታት ብዕምቆት ዘትዮም። ንሳቶም ብተወሳኺ ውዳቤኦም ብምሕያል ኣብ ምኹስኳስ ቆልዑን ስድራ ቤትን ዘተኮረን ናብ ምሕያል ኤርትራዊ ኮም ዝቐንዐ መደባቶም ከስፍሑ፣ ውዳቤ መንእሰያት ደንፊዑ ኣብ ኣመራርሓ ህዝባዊ መኸተ ተርኦም ክዓቢ፣ መንእሰያት ኣብ ልዕሊኦም ንዝካየድ ዘሎ ቀጻሊ ስነ ኣእምሮኣዊ ኲናት ብንቕሓት በዲሆምን ተካእትን ተረከብትን ንክኾኑ ኣበርቲዖም ክሰርሑ ምዃኖም ኣረጋጊጾም። ኣብ መወዳእታ ነዚ ዝተጠቕሰ ንጥፈታት እተወሃህድን እትመርሕን ሓዳስ ሃገራዊት ሽማግለ ክትቀውም እንከላ፣ ተሳተፍቲ ንናይ መኸተ መደባቶም ዘደንፍዕ ውሳነታትን ለበዋታትን ኣሕሊፎም።